Sona dede salame, logging dede salame, retri dede salame, logging dede salame. ዳግማዊ ንጉስ ሊዮፓርድ እቲ ጨካን ንጉስ ቤልጅየም ነተን ብደም ዝጠልቅየ ጭቆና ዝብላ ቃላት ክንሰምዕን ከለና እናሓስባ ናይ መጀመርያ ኤውሮጳዊት ሃገር ኣይኮነትን። ታሪኽ ከም ዝሕብሮ እዛ ንእሽተይ ሃገር እዚኣ ካብቲ ኣብ ልዕሊ ደቂ ሰብ ዝተፈጸመ ዘስካሕክሕ ገበናት ንላዕሊ ቢራ ብምስታይ ፍልጥቲ እያ። እንተኾነ ግን ኣብ ኣፍሪቃ ኤውሮጳዊ ኢምፔርያሊዝም ኣብ ዝለዓለ ጥርዙ ኣብ ዝበፅሓሉ እዋን እቲ ናይ ቤልጅየም ንጉስ ሊዮፓርድ ካልኣይ ኣዝዩ ሰፊሕን ጨካንን ናይ ብሕቲ ሃፀያዊ ግዝኣት ኣብ ዝገዝኣሉ ዝነበረ እዋን ምስቶም ኣብ 20 ክፍለ ዘመን ዝነበሩ ዝኸፍኡ ውልቀ ምልኽቲ ብዝፈጸሞ ገበናት ዝወዳደር ሕሉፍ ሓሊፉ እውን ዝበልጽ እዩ ነይሩ። እምበኣርከስ ንሎሚ ብዛዕባ እቲ ጨካን ዳግማዊ ንጉስ ሊዮፓርድ ናይ ቤልጅየም ኣብ ሃገር ኮንጎ ዝፈጸሞ ጭካነን ዘትረፎ ጸሊም ታሪኽን ከነቕርበልኩም። ሃገራት ኤውሮጳ ንኣፍሪቃ ኣብ ትሕቲ ግዝኣተን ከእትውዓ ኣብ 1884 ዋዕላ በርሊን ኣብ ዘካየዳሉ እዋን ኣብቲ ብዱር ዝተሸፈነ ታሕተዋይ ኮንጎ ተባሂሉ ዝተሰምየ ሰፊሕ ክፋል ብዙሕ ባህጊ ይገበራን። ዳግማዊ ሊዮፓርድ ንጉስ ቤልጅየም ግን ነቲ ቦታ ክቋጻጸሮ ከም ዝደሊ ብምሕባር ሄንሪ ሞርተን ስታንሊ ዝተባህለ ብሪጣናዊ ዳህሳሲ ቆፀረ። ስታንሊ ድሮ ንመብዛሕትኡ ፈለግ ኮንጎ ዳህሲሱን ካርታ ኣዳልዩን ምስቶም ኣብኡ ዝነብሩ ሰባት እውን ተመክሮ ዋጥርዩ ነበረ። ብድሕሪ እዚ ዳግማዊ ንጉስ ሊዮፓርድ ካብ ቤልጅየም ብ80 ዓጽፊ ስፍሓት ዘለዎ ክንዲ ምዕራብ ኤውሮጳ ዝኸውን ሃገር ነፃ ሃገረ ኮንጎ ወይ ኮንጎ ፍሪ ስቴት ኢሉ ብምስያም ኣብ ትሕቲ ስልጣና ኣእተዎ። እቲ ንጉስ ኣብቲ ናፃ ኢሉ ዝሰመየ ቦታ ናይ ዝርከቡ ደቀባት ኣፍሪቃውያን መነባብሮ ከም ዘመሓየሽን ነቲ ከባቢ ከም ዘልምዖን ኣብ ዋዕላ በርሊን ንዝኣተዎ ቃል ብምጥንጣን ሃገርን ህዝብን ክብዝብዝ ጀመረ። ስታንሊ ብዛዕባ ኣብያተ መቕደስ ስናሓርማዝ ጸብጻብ ሂቡ ስለ ዝነበረ ኣብኡ ንመስርሒ ፕላስቲክን ጎማን ዝኸኑ ኣግራብ ረኸበ። ኣብ ኤውሮጳ ምስ ምህዞ ተሽከርካሪት መኪና ተታሒዙ ሓድሽ ኢንዱስትሪታት ፕላስቲክን ጎማን እናማዕበለ ብምምጽኡ ከዓ ሊዮፓርድ መኽሰብ ንምግሓት ቆሪጹ ተላዒሉ ክልተ ሲሶ ናይቲ ሃገር ናብ ናይ ብሕቲ መሬት ቀይሮ። እቶም ደቀባት ንመስርሒ ፕላስቲክን ጎማን ዝኸውን ናይ ኣግራብ ጸባ ክእክቡ ዘገድድ ሕጊ ተኣወጀ። ኣብቲ ፈለማ እቶም ደቀባት ሓንቲ ሳንቲም ከም ደሞዝ ትዋሃቦም ነበረት። ነዊሕ ከይጸንሐ ግን ሊዮፓርድ ነታ ሳንቲም እኳ መሃብ ኣቋረጸ። ኣብ ክንድኡ ንምህርቲ መስርሒ ፕላስቲክን ጎማን ነፍሲ ወከፍ ኣብቲ ሃገር ዝነብር ሰብ ክኸፍሎ ዝግባእ ግብሪ ኢሉ ጸውዖ። እቶም ኣብኡ ዝነበሩ ሰባት መሬቶም ከም ዝተሸጠ ኣይፈልጡን እዮም ነይሮም። ንኽነብሩ እንተኾይኖም ብግዴታ ክሽቅሉ ይግደዱ ነበሩ። ሓደ ሰብ ነቲ ብጽሒቱ ዝኾነ መስርሒ ጎማ
ወይ ራበር ብግዴታ ንምምላእ ኣብ ወርሒ 20 መዓልቲ ብዘይ ክፍሊት ክሰርሕ ተገደደ። ሓረስቶት ዝተዋህቦም ዓቐን እንተደኣ ዘይረኪቦም ዓድታትን ሕርሻታትን ሓዊ ብምርኳዕ ዝተሸነነሎም ዓቐን ክሳብ ዘቕርቡ ኣንስትን ቆልዑን ጆ ክተሓዙ ይግደዱ ነበሩ። እኹል እንተዘየቕሪቦም እውን ሰራዊት ናይቲ ንጉስ ብጭካነ ይቆራርፅዎምን ይቐልዎምን ነበሩ። ካብ 1885 ክሳብ 1908 ኣብ ዝነበረ ግዜ ድማ ብሰንኪቲ ኣብ ልዕሊ ህዝቢ ዝወርድ ዝነበረ መቕተልትን ካብ ኤውሮጳውያን ብዝተላብዐ ሓደስቲ ሕማማትን ኣስታት 10 ሚልዮን ህዝቢ ብምማቱ ብዝሒ ህዝቢ ኮንጎ ኣዝዩ አንቆልቆለ። ንጉስ ሊዮፖልድ በኣንጻሩ በቲ ካብ ኮንጎ ዝረኸቦ ሃብቲ ኣብ ኤውሮጳ ዓበይቲ ዘመናዊ ህንጻታት ወነነ። ንጉስ ቤልጅየም ዝፍጽሞ ዝነበረ ጭካነ ካብ ካልእ ህዝቢ ዓለም ክሓብኦ እኳ እንተፈተነ ምቅልዑስ ኣይተረፎን። ከም ውጽኢቱ ድማ ኣብ 1908 ንጉስ ሊዮፖልድ ዘጥርዮ ንብረት ከረክብ ብመንግስቲ ተገደደ። ኮንጎ ድማ ኣብ ክንዲ ጉልቲ ንጉስ ሊዮፖልድ ኣብ ትሕቲ ባዕዳዊ ግዝኣት ቤልጅየም ኣተወት። እቲ ከባቢ ከዓ ቤልጅያን ኮንጎ ተባሂሉ ተሰምየ። ኣብ 50ታት ኣብ ሓያሎ ሃገራት ኣፍሪቃ ኣንጻር ባዕዳዊ ግዝኣት ምንቅስቓሳትን ሃገራውነትን እናተባራበረ መጸ። ህዝቢ ኮንጎ ንዘቕርቦ ዝነበረ ናይ ናጽነት ሕቶ ከዓ ቤልጅየም ድሕሪ 30 ዓመት ዝብል ምላሽ ትህበሉ ነበረት። ብዙሓት ሃገራት ኣፍሪቃ ናጽነት ዝረኽባሉ ግዜ ብምንባሩ ግን ቤልጅየም እውን ብውሽጥን ብግዳምን ብዘጋጠማ ጸቕጢ ናጽነት ኮንጎ ክትኣምን ተገደደት። ብህዝቢ ዝተመርጸ ናይ መጀመርያ ቀዳማይ ሚኒስተር ነፃ ሃገረ ኮንጎ ፓትሪስ ሉሙምባ ኣብ ረብሓታት ሃገራት ኤውሮጳ ዘይኮነስ ኣብ ድሕነትን ልምዓትን ሃገሩ ዝግደስ ሰብ ብምዃኑ ተጻብኦታት ከጋጥሞ ጀመረ። እታ ሃገር ዕለተ ናጽነታ ኣብ ዘብዓለትሉ ኣጋጣሚ ናይ ቤልጅየም ንጉስ ናይ ክብሪ ዕዱም ኮይኑ መደረ ኣስሚዑ ነይሩ። ሃገሩ ቤልጅየም ንኮንጎ ዘበርከተቶ ናይ ልምዓት መንገድታት ብምንኣድ ከዓ ነታ ኣብ ልዕሊ ህዝቢ ዝፍጸም ዝነበረ ህልቂት ብምውሳይ ቤልጅየም ኣብ ኣገባብ ምሕደራ ክትሕግዝ ድልውቲ ምዃና ገለጸ። ክዛረብ መደብ ዘይተተሓዘሉ ቀዳማይ ሚኒስተር ሉሙምባ ሃንደበት ብምትንሳእ ናጽነት ሃገሩ ብህያብ ከም ዘይቀረበሎም ውጽኢት ናይ ዝተኸፍለ መሪር መስዋዕቲ ምዃኑን ኣረድአ። ኣብኡ ዝነበሩ ኤውሮጳውያን ጋዜጠኛታት ብናይ ሉሙምባ መደረ ከም ዝሰንበዱ እዩ ዝንገር። ቤልጅየም ንረብሓኣ ዘየገልግል መራሒ ምዃኑ ዘረጋገጸትሉ ኣጋጣሚ ብምርካባ ኣንጻር ሉሙምባ ዝቐንዐ ተጻብኦታት ክትጅምር ግዜ ወሰደትን። ፓትሪስ ሉሙምባ ንምእላይ ቤልጅየም እትርከበን ሃገራት ምዕራብ ንኮንጎ ዝገማምዕ ኣንጻር ማእከላይ መንግስቲ ዕላማ ዝሓዘ ምንቅስቓሳት ክውድባ ጀመራ። እታ ሃገር ናጻ ምስ ወፀት ድሕሪ ሒደት ኣዋርሕ ቁልውላው ኮንጎ ዝበሃል ን5 ዓመታት ዝቐጸለ ሃገራት ምዕራብ ምትእትታው ዝገበራሉ ኩናት ሕድሕድ ተኻየደ። ኣንጻር ቀዳማይ ሚኒስተር ፓትሪስ ሉሙምባ ዝንቀሳቐሱ ብምዕራባውያን ዝድገፉ ተቋምቲ ድማ ኣብታ ሃገር ብዕሊ ተንስኡ። ጎድኒ ጎኒ እቲ ፓትሪስ ሉሙምባ ዝምራሕ ማእከላይ መንግስቲ ካልኦት ካብቲ ማእከላይ መንግስቲ ዝተፈልዩ መንግስትታት ተመስረቱ። ኣብ ካታንጋን ካሳይን ክልተ ዝተፈንጨና መንግስትታት ብፓትሪስ ሉሙምባ ዝምራሕ ማእከላይ መንግስቲ ኣብ ኪሲንጋኒ ከምኡውን መቡቱ ዝመርሖ ካልእ ብምዕራባውያን ዝድገፍ ኣብ ኪንሻሳ ዝርከብዎም 4 መንግስታት ተፈጥሩ። ሉሙምባ ነቲ እናበርትዐ ዝኸይድ ዝነበረ ምብትታን ሃገር ንምጥርናፍ ሓገዝ ውድብ ሕቡራት ሃገራትን ኣሜሪካን ሓቲቱ ምንባሩ ይግለጽ። ምስቲ ኣብየ ግና ካብ ሕብረት ሶቪየት ሓገዝ ሓቲቱ ብዙሓት ኣማኸርቲ ተላእክሉ።
ኣብቲ ናይ ዝሑል ኩናት እዋን ሕብረት ሶቪየት ናብታ ብማዕድን ዝሃተመት ኮንጎ ብዓብይ እውን ናብ ኣፍሪቃ ምትእታው ብምግባራ ኣብ ሃገራት ምዕራብ ስምባደ ፈጠረ። ኣብ መወዳእታ ባይቶ ጸጥታ ብዘሕለፈ ውሳነ ሰራዊት ውድብ ሕቡራት ሃገራት ናብታ ሃገር ከኣቱ ክኢሉ ነይሩ። ናዕቢ ኣብ ምህዳእ ክሳተፍ ንዝተዋህቦ መዝነት እሽሽ ብምባል እቲ ከም ዓቃቢ ሰላም ዝኣተወ ሰራዊት ከም ተዓዛቢ ኮይኑ ሃገር ክትርበጽ እንከላ ወሰኑ ሒዙ ይጥምት ነበረ። ድሕሪዚ ካብ ምዕራብን ኣሜሪካን ካብ ውድብ ሕቡራት ሃገራትን ካልኦት ከም ቤልጅየም ዝኣመሰላ መሻርክትን ሓገዝ ዝሰኣነሉ ሙምባ ሕብረት ሶቪየት ሰላም ኣብ መንጋስ ክትሳተፍ ጸውዐ። ኣብ ካታንጋ ንዝተወልዐ ህውከት ንምህዳእ ካብ ሕብረት ሶቪየት ናይ ኣጽዋር ነፈርትን መካይንን ሓገዝ ክወሃቡ እውን ሓተተ። ሉሙምባ ኣብ ግዜ ዝሑል ኩናት ምስ ሕብረት ሶቪየት ሻራ ናይ መሓዝ ድሌት ኣይነበሮን። ናጻ ዲፕሎማስያዊ ኣካይዳን ሻራ ዘይሓዘን ርክብ ክጥቀም እዩ ዝነበረ ድሌቱ። ካብ ሶቪየት ሓገዝ ድሕሪ ምሕታቱ እውን ምስ ሰመዚ ኣሜሪካ ክዘራረብ ናብ ኣሜሪካ ተጓዒዙ እዩ። ናብ ኣሜሪካ ዝገበረ ጉዕዞ ከዓ ንቤልጅየም ብዝያዳ ኣቆጥዓ። ኣሜሪካ ግን ፍሉይ ሓገዛት ከምዘይ ትገብረሉ ኣፍለጠቶ። ናብ ሃገሩ ብዝተመርሰ ደቡብ ካሳይ ዝተባህለ ዞባ ናጽነት ኣውጃ ጸናሓቶ። ነቲ ኣብ ካሳይ ዝተላዕለ ምንቅስቓስ ቀልጢፉ እኳ እንተሓምሸሾ ኣብ ዝተፈላለየ ቦታታት ንዝነበረ ናዕብታት ግን ንብምልኡ ክዕወተሉ ይከኣለን። ሉሙምባ ሓገዝ ሃገራት ኣፍሪቃ እውን ሓቲቱ ነይሩ። ግዳ መልሲ ዝሃቦ ይተረኽበን። ዝነበሮም ማራጺ ካብ ሕብረት ሶቪየት ወታደራዊ ሓይሊ ምሕታት ከም ዝኾነ ድማ ብዕላ ኣፍለጠ። ቤልጅየም ዜጋታተይ ንምሕላው ብዝብል ጉልባብ 6,000 ወታደራት ብምእታው ዓበይቲ ኣብ ዝበሃላ ከተማታት ኮንጎ ከም ዘዕስክሩ ገበረት። ኣብቲ ግዜቲ ኣብ መንጎ ቀዳማይ ሚኒስተር ሉሙምባን ፕሬዚደንት ካሳፖቭን ፍልልያ ስለ ዝተፈጥረ እቲ ፕሬዚደንት ቀዳማይ ሚኒስተር ሉሙምባ ካብ መዝነት ከም ዝተሰብገ ኣብ ሬድዮ ቃሊሑ። መዝነቱ ስማው እምበር ንሉሙምባ ከስጉግ ዝኽእል ኣይነበረን። ስለዚ ሉሙምባ ከዓ ብቐጥታ ናብቲ መደበር ሬድዮ ብምኻድ ንቓል ፕሬዚደንት ካሳፖቭ ኣናሸዎ። ንባዕሉ እቲ ፕሬዚደንት ከም ዝተሰጎ እውን ኣፍለጠ። በዚ ኣብ መንጎ ላዕለዎት ሰመዚ ዝተላዕለ መፍሕፋሕ ባይቶ ብሓሳብ ተፈላለዩ። ንሉሙምባ ብዓብላሊ ድምፂ እኳ እንተደገፈ ንምስጓግ ናይቲ ፕሬዚደንት ግን ኣይደገፈን። ሉሙምባ ካብ ሰርጌንቲ ናብ ሓለቓ ስታፍ ሰራዊት ዘደየቦ መቡቱ ሴሴ ሴኮ ነዛ ኣጋጣሚ እዚኣ መዝሚዙ ዕልዋ መንግስቲ ካየደ እሞ ንኽልቲኦም መራሕቲ ንሉሙምባን ካሳፖቭን ኣልጊሱ ስልጣን ጨበጠ። ሉሙምባ ናብ ካታንጋ ተወሲዱ ምስ ክልተ ውፀቱ ተረሸነ። እቲ ዝተቐብረሉ ሕቡእ ቦታ ከም ዝተፈልጠን ክዝረበሉ ከም ዝጀመረን ምስ ተሰምዐ ከዓ ሬስኡ ፊሒሮም ብምውፃእ ብፋስ ቆራሪጾም ብሳልፈሪክ ኣሲድ ኣድኪሞም ከም ዝበተንዎ ድሒሮም ዝወፁ ሓበሬታታት የረድኡ። ሞት ፓትሪስ ሉሙምባ ድሕሪ ወርሒ ኣቢሉ ብወግዕ ተሓበረ። ካብ ማእሰርቲ ምስ ሃደመ ብዝጸልእዎ ሓረስቶት ተታሒዙ ከም ዝተቐትለ ኣምሲልካ ድማ ይተቃሊሑ። እንተኾነ ቤልጅየም ብኣቃታትላ ፓትሪስ ሉሙምባ ኣብ 2022 ይቕረታ ሓቲታ እያ። ናይ ቤልጅየም ቃላት ካልኦት ሃገራት እውን ተሳተፍቲ ከም ዝነበራ ዝእምት እዩ ዝነበረ። ትካላት ስለያ ሃገራት ምዕራብ ኣብ ኣቃታትላ ፓትሪስ ሉሙምባ ኢድ ከም ዝነበሮም ድሒሮም ዝወፁ መዛግብቲ የረድኡ ኣለዉ። መቡቱ ሴሴ ሴኮ ብሓገዝ ዓቃቢ ሰላም ንምንቅስቓስ ካታንጋ ሓምሽሹ ንሾምቤ ኣደስኪልዎ። እንተኾነ
كساب كفلاتي ساعتات فخمنا بلد سنحة نايدبيا وقع كتسيديو حد عداوي وقع رواندا لحمو ناب كونغو بمسكارو كالو وقع تبارعه أبشحن تشاعة ميتن تسعن شوعة مبوتو بعد كوا حيلي تسوقيقو كالو منقص تمسرته معكنا زينا معراب قداماي وقع أفريقيا إنا بلا زوارا زيارو إرترا تركبن بوحدو شوعة هاجرات متقطاو زقبرالو وقع دما كاب شحن تشاعة ميتن تسعن شومونتن كساب كلتش عن سلستن كأسأله أبزي ناي كونغو وقعزي لألا 5 مليون سلاماو سب كم زموته سبسبات يردو وزاتنياتات هاجرات كسا حجي دارقا كله تفتروا هابتي كونغو يوننا نقولو مسلاتن دما مسعك أبت سلام ود بعبرات هاجراتن مسعسوات والتهدراتن إنا قبرا يحلوه كل ود زيقا أمر خابزلو هابتامات هاجرات العري هابتام أبزغنا 400 كيلومتر زنبر كوانتو خنا أب هاجر كونغو زنبر زيقاقن تسفى أبزغ رز دخنت ايو زنبر نزو كله مسرتو اتجاكان نقص داقماوي ليوبارد مخوانو دما كل ساعة معلو كبرى تقاتلتي نتاريخ هيوت لمنبارن هاجر كونغون زدهسس سفح زبالة مدب كن مقالة عمتات هدالينا نيرنا نعوقو نمكتتال زغلكم لينك أبوتا كومنت كترخبو تقول يخم سسنايو